ወኪል ኤርትራ ኣብ ኤርትራ በህዝብ ዝተመረፀ መንግስት የለን ስለዚ ኣብ ኤርትራ መንግስት የለን እዚ ኣብ ወንበር ተኾይጡ ዘዳኽር ዘሎ ምልካዊ መሪሕነት በህዝቢ ተቐባልነት ስለ ዘይብሉ ንህዝቢ ኤርትራ ኣይወክልን እዩ እዚ ኮይኑ እናሃለወ ግን ደመኛ ኤርትራውያን ዝኾነ ኢሳያስ ንመራሒ ናይታ ደመኛ ኤርትራት ዝኾነት ሃገረ ኢትዮጵያ ውክልና ክህቦ ተሰሚዑ ንህዝቢ ዘይውክል መራሒ ግን ብናይ ሕጋውነት እዩ ውክልና ዝህብ እሞ ድማ ንመዋእላት ንህዝቢ ኤርትራ ንዘድመየት ሃገር እዚ ዝተሰምዐ ናይ ኣብን ኢሳያስን ናይ ወክለኒ ክውክለካ ናይ ቃላት ጨወታ ሕጋውን ህዝባውን ኣፍልጦ የብሉን ክህልወውን ኣይክእልን ኤርትራ ባሕርነታውያን ሃገራውያን ደቃያ ትውከል ወኪል ኤርትራ ኤርትራዊ እዩ